ንሓደ ሰብ፣ ሓደ ሰብ ክደልየካ ጸኒሑ ኢልኩሞ፣ እንታይ ተኸዲኑ ነይሩ ወይ እንታይ ይመስል ተኢልኩም ብኸመይ ትገልጽዎ? ነዚ ዝምልከት ዝተፈላለየ ቪድዮ ክንሰርሕ ጸኒሕና። መጀመርያ ክፍልታት ኣካላት ዘርኢ፣ ካልኣይ ከኣ ነቲ ክፍልታት ኣካላት ዝገልጽ። ሎሚ ከኣ ኣከዳድንኡ ብዝምልከት፣ ኣከዳድንኡ ከመይ ነይሩ፣ በከዳድንኡ ጌርና ንሰብ ብኸመይ ንገልጾ ዝብል ክንርኢ ኢና። መጀመርያ ግን ሓበሬታ ኣለኒ። ኣብ ናይ ሃብተኣብ ኣካዳሚ ናይ ኦንላይን ክላስ ወይ እውን ኣብቲ ፊዚካል ቤት ትምህርቲ ኣብ ካምፓላ ንኸይትመሃሩ ዝተፈላለየ ዕንቅፋት ዘለኩም፣ ንኣብነት ሓደ ሰሙን ናይ ንግሆ ሓደ ሰሙን ናይ ምሸት ስለ ዝሰርሑ ኣብቲ ስሩዕ መደብ ክትኣትዉ ዘይከኣልኩም፣ ወይ እውን ካብቲ ቤት ትምህርቲ ናትና ዘለዎ ብራንች ኣዚኹም ስለ ዝረሓቕኩም ብትራንስፖርት ምኽንያት ክትከታተሉ ዘይከኣልኩም፣ ካልእ መደብ ኣለና። ሃብተኣብ ኣካዳሚ መምበርሺፕ። ኣብዚ ኣባልነት እዚ ንኹሉ እቲ ኣብ ኦንላይን ይኹን ኣብ ፊዚካል ቤት ትምህርቲ ንህቦ ትምህርቲ ሽዱሽተ ለቨልስ፣ ካብ ለቨል 1 ስጋዕ ለቨል 6፣ ኣብ ነፍሲ ወከፍ ለቨል፣ ለቨል 1፣ ለቨል 2 እንዳበለ፣ I mean፣ ለሰን 1፣ ለሰን 2 እንዳበለ ኣርብዓ ለሰንስ ተኸታቲሉ ዝኸይድ ትምህርቲ ነቕርበሉ ፕሮግራም ኣሎ። ኣብዚ ኣባላት ንምዃን ካብ 1 ስጋዕ 3 ዶላር ከፊልኩም ኣባልነት ከተረጋግጹ ትኽእሉ ኢኹም። ኣብ ጎኒ እታ ሳብስክራይብ ትብል ጆይን ትብል ኣላ፣ ንዓ ጸቒጥኩም ካብ 1 ስጋዕ 3 ዶላር ወርሓዊ እንዳኸፈልኩም ብምሉእ ትምህርቲ ኣክሰስ ክህልወኩምን ኣብ ዝጥዕመኩም ሰዓታት ክትመሃሩን ትኽእሉ ኢኹም። ስለዚ እዚ ከየምልጠኩም። ሕጂ ናብ ትምህርትና። ንሰብ በከዳድንኡ ብኸመይ ንገልጾ? ኣከዳድንኡ ብፖዚቲቭ ይኹን ብማእኸላይ ዝኾነ ገምጋም ወይ ከዓ ኣዝዩ ጉድለት ተዳልዮ ብኔጌቲቭ ዝኾነ ኣገላልፃታት ኣሎ። ነዚ ኣብ ሰለስተ ከፊልና ንርኢ ኢና። መጀመርያ እተን ፖዚቲቭ ዝኾነ ኣስፔክት ንርአ። Well dressed። Well dressed። Well ፅቡቅ እዩ። ስለዚ well dressed ፅቡቅ ኣከዳድና ሓፈሻዊ እዩ። It's very general word። Wearing nice, clean and suitable clothes። ፅሩይ ደስ ዝብል ክዳን ዝተኸድነ ሰብ he is well dressed ኢልና ንገልፆ። He is always well dressed when he goes to work። He is always well dressed when he goes to work ብምባል ንሓደ ሰብ ክንገልፆ ንኽእል። ካልእ stylish፣ having a fashionable and attractive appearance። Stylish ፅቡቅ ስታይል ዘለዎ፣ ፋሽነብል ደስ ዘብል ሰሓቢ ኣከዳድና ዘለዎ፣ he is stylish። She looked stylish in her black jacket and boots። She looked stylish፣ ፅቡቅ ስታይል፣ ባህ ዘብል ነገር ወይ ባህ ዘብል ኣከዳድና ንምባል። The cafe has a very stylish design። ሕጂ እዚ ከዓ እንታይ የርእየና? ስታይሊሽ እንከልና not necessarily ነከዳድና ጥራሕ፣ ንኻልእ ነገር እውን ክንጥቀመሉ ከም ንኽእል። The cafe has a very stylish design። እቲ ዲዛይን፣ ኢንቴሪየር ዲዛይን ናይቲ ካፌ ኣዝዩ ባህ ዘብል እዩ፣ ስታይል ዘለዎ እዩ ንምባል ንጥቀመሉ። Trendy፣ trendy፣ following the latest fashion or style። Trendy እታ ናይ መወዳእታ ዘላ፣ ናይ ዝሓለፈ ሰሙን፣ ናይ ዝሓለፈ ይኹን ኣብዛ እዋን እዚኣ ዘላ ፋሽን ወይ ኣከዳድና ንዓ ዝምልከት እዩ። ስለዚ ትሬንዲ ምስቲ ትሬንድ፣ ምስቲ ዝመፅእ ዘሎ ለውጢ መምስ ግዜኡ ዝኸይድ ሰብ ኮይኑ ትሬንዲ ነቲ ኣከዳድና። Teenagers love wearing trendy clothes። መንእሰያት ወይ ቲንኤጀርስ ንብሎም ካብ 13 ክሳብ 19 ዘለዉ መንእሰያት ምስቲ ዘሎ ግዜ ዋላ መዓልቲ መዓልቲ ተቐይረ እውን ምስኡ ዝኸይድ ኣከዳድና ይመርፁ። ትሬንዲ ክንብል ከለና ማለት እዩ። His new haircut is very trendy these days። His new haircut is very trendy these days። እዚ ሓድሽ ኣቀማቕምኡ ዘበናዊ እዩ። ዘበናዊ ንምባል እዩ ብሓፂሩ። ዘበናዊ ሕጂ ኣብታ እዋን እቲኣ ዘሎ ኣከዳድና ወይ ናይ ጨጉሪ ስታይል እውን ክኸውን ይኽእል። ፋሽነብል፣ እዚአን ተመሳሰልቲ እየን። ትሬንዲ ነቲ ሌተስት ስለ ዝምልከት እዩ። ፋሽነብል ከዓ ፋሽን ዓይነት ኣከዳድና እዩ። ዋላ ናይ ኦልድ ታይምስ ክንጠቅስና ኢና። In the 60s this was the fashion ኢልና ክንገልፅና። ስለዚ ፋሽን ሓደ ዓይነት ኣከዳድና እዩ። Popular or in style at a particular time፣ ኣብ ሓደ ዝተወሰነ እዋን ዝነበረ ዓይነት ኣከዳድና ንምጥቃስ። Long coats are fashionable this winter። Long coats፣ ነዊሕ ጃኬት፣ ፋሽነብል ኮይኑ ኣሎ ኣብዚ እዋን እዚ። She always wears fashionable accessories። ፋሽነብል ዝኾነ ኣክሰሰሪስ ተወሳኺ ነገራት እዩ። ካብቲ ቤዚክ ክዳውንቲ ወፃኢ ዘሎ ናይ እዝኒ፣ ናይ ክሳድ፣ ካትም ገለ ዝመሰለ ነገራት ኣክሰሰሪስ ወይ ክራባት ባዕሉ፣ ስካፍ ዝኣመሰለ ነገራት ኣክሰሰሪስ ንብሎ። ስለዚ ፋሽነብል ዝኾነ ኣክሰሰሪስ ምኽዳን ትፈቱ እያ ንብል ኣለና። Baggy trousers were fashionable in the 1960s። ኣብ ሱሳታት ባጊ ዝበሃል ስረ፣ ገፊሕ ስረ ፋሽን ነይሩ፣ ናይቲ እዋን እቲ ፋሽን። ስለዚ ፋሽን ናይ ሓደ እዋን ኣከዳድና እዩ። ትሬንድ ግን ናይዚ ሕጂ ዘሎ ሌተስት ንምባል እዩ ማለት እዩ። ካዥዋል፣ እቲ ስጋ ሕጂ ክንሪኦ ዝፀናሕና ኣዝዩ ፖዚቲቭ፣ ኣዝዩ ፅቡቕ ንምባል ንጥቀመሉ ኮይኑ፣ ሕጂ ከዓ ሓፈሻዊ ፅባቐ። ካዥዋል ሕጂ ፎርማል ዘይኮነ፣ እዚ ምስ ፎርማል ኣወዳዲርና ክንሪኦ ኢና። ፎርማል ንብሎ ንሓደ ዝተወሰነ ኦኬዥን፣ ንኣብነት ንመርዓ ወይ ንኢንተርቪው ወይ ንሓደ ዓይነት ዩኒፎርም ተባሂሉ ፎርማሊ ወግዓዊ ዝኾነ ኣከዳድና ክኸውን ከሎ፣ ካዥዋል ግን ፅቡቕ ኮይኑ ግን ግድነት ሓደ ዓይነት ፎርማል ወይ ንሓደ ዝተወሰነ ኦኬዥን ዝዓለመ ዘይኮነ ንምባል። Relaxed and informal clothing። ኢልና ክንገልጾ ንኽእል ብእንግሊሽ። Relaxed and informal clothing, not for special occasion። ንሓደ ውሱን ዕላማ ወይ ንሓደ ውሱን መደብ ኣይኮነን፣ ወይ ንሓደ ውሱን ኦኬዥን ኩነታት ኣይኮነን። ካልእ ስማርት። ስማርት ኣብ ብዙሕ ነገር ኢና ንጥቀመሉ። ንበሊሕ ሰብ፣ ብፍላይ ኣብ መንእሰያት፣ "Oh, he's a smart boy." በሊሕ፣ መስተውዓሊ ንምባል። ኣብ ኣከዳድና ከዓ ጽፉፍ ዝኾነ ኣከዳድና። ስማርት means neat። ኒት ጽፉፍ እዩ። ክሊን ጽሩይ፣ and well dressed፣ ዳርጋ ንኹሉ ዝሓዘ እዩ። Well dressed, stylish ዝኾነ ከዓ he's smart። ብኹሉ ኩሉ ብሉጽ ኣከዳድና ንምባል he's smart። She looks smart in that jacket. She looks smart in that jacket. You look very smart in that suit. ኣብዚ ተኸዲንካ ኣለኻ ሙሉእ ክዳን ወይ ባድላ፣ you look smart፣ ኣዚኻ ጽቡቕ ትረአ ኣለኻ ንምባል። Smart clothes are required for the interview. ሕጂ ሰብ ኢንተርቪው፣ ናይ ስራሕ ኢንተርቪው፣ ዘገድስ ስራሕ ብፍላይ ክኸይድ ከሎ፣ ካብቲ ኖርማል ዝኸደኖ፣ ካብቲ ንቡር ዝኸደኖ ኣከዳድና ፍልይ ዝበለ፣ እታ ዝበለጸት ዝብላ ይኽደን። So he should look smart. Smart clothes are required for interview. እዚ ፈርስት ኢምፕሬሽን ንብሎ ነገር ኣሎ። ርኢ ምስ ኣበለካ ሰብ ብዛዕባኻ ዝህልዎ ስእሊ ምእንቲ ፖዚቲቭ፣ ጽቡቕ ምእንቲ ክኸውን ትግበር እዩ። ካልእ ፎርማል፣ ኣንቶይ ካዥዋል ኢልና ነርና። ሕጂ ከዓ ፎርማል። Formal, suitable for specific case, for specific occasion, for official occasion። መንግስታዊ ወይ ዝኾነ ኣገዳሲ ዝኾነ ኦኬዥን፣ ንፍሉይ ኦኬዥን፣ ሲሪየስ ዝኾነ ኦኬዥን ንጥቀመሉ ኣከዳድና እዩ። ፎርማል ብትግርኛ ወግዓዊ ንብሎ። ፎርማል ሕጂ ኣብ ደብዳበ ምጽሓፍ እውን ንጥቀመሉ ኢና። ፎርማል ለተር ተልና ናብ ዓርክኻ፣ ናብ ቤተሰብካ ጽሕፎ ዘይኮነስ፣ ናብ ሓደ ቤት ጽሕፈት ጽሕፎ ሓደ ዓይነት ስርዓት ዘለዎ እዩ ፎርማል ለተር። ፎርማል ኣከዳድና ሓደ ዓይነት መልክዕ ዘለዎ ንሓደ ኦኬዥን ዝተመደበ። He wore a formal shirt and tie. He wore a formal shirt and tie. ቀይሕን ብጫን ሰማያዊ ዝተፈላለዩ ሕብርታት ዘለዎ ይኮነ፣ ሓደ ዓይነት ከለር ኮይኑ ህስ ዝበለ ከለር ምስ ክራባት ፎርማል ድረስ ንብሎ ናብ ቤት ጽሕፈት ወይ ናብ ካልእ ነገራት። She was wearing formal pilot's uniform. Formal uniform of a pilot. ስለዚ ፎርማል ንሓደ ዝተወሰነ ኦኬዥን ወይ ኩነታት ዝምረጽ ወግዓዊ ኣከዳድና እዩ ማለት እዩ። ኤለጋንት። ኤለጋንት ብዙሓት ኣዝዮም መሳሰሉ እዮም። ኤለጋንት ሕጂ ግሬስፉል ክንብል ንኽእል፣ ግርማ ዘለዎ፣ መልክዕ ዘለዎ፣ ኤለጋንት መሳጢ ዝብል ትርጉም ኣለዎ። ኤለጋንት፣ ግሬስፉል፣ ስታይሊሽ and attractive፣ መሳጢ፣ ሰሓቢ ዝኾነ ኣከዳድና ወይ ከዓ ኣቀራርባ። The bride looked elegant in her white gown. እታ መርዓት ኣብቲ ጻዕዳ ናይ መርዓት ክዳን ወይ ቬሎ ንብሎ ኤለጋንት ኮይና ትረአ ነይራ። Okay? Their home has an elegant interior design. ኤለጋንት ንክዳን ጥራሕ ዘይኮነ ንካልእ ነገር ንጥቀመሉ ኢና። ኢንቴሪየር ዲዛይን ናይ ሓደ ገዛ ውሽጣዊ መልክዑን ቅርጹን ኣተሃናንጹን ማለት እዩ። ኢንቴሪየር ዲዛይን፣ ኤለጋንት ኢንቴሪየር ዲዛይን ኣዝዩ ብሉጽ፣ ግሬስፉል፣ ግሬስፉል ግርማ ዘለዎ ሰሓቢ ማለት እዩ ንምባል ንጥቀመሉ። ኒት፣ ኒት ናብ ጽሬት ዘድሃበ እዩ። ኒት፣ ክሊን፣ ታይዲ። ክሊን ጽሩይ እዩ፣ ታይዲ ከዓ ስሩዕ። ንኣብነት ብዛዕባ ሓደ ክፍሊ ንዛረብ ተልና መጻሕፍቲ ኣብ ሸልፍ ተሰሪዑ ብስርዓት ተቐመጠ፣ ክዳውንቲ ኣብ ቦትኡ ወይ ጣውላ ብስርዓት ተነጺፉ፣ ወይ ኣብ መደቀሲ እንተልና እቲ ዓራት ብስርዓት ተነጺፉ፣ ኩሉ ነገር ኣብ ቦትኡ ተልዩ ታይዲ ንብሎ። ታይዲ ጽፉፍ። በንጻሩ ሜሲ ንብሎ። ሜሲ ከዓ ዛሕዛሕ ዝበለ ዘይተኣርነበ ማለት እዩ። ስለዚ እርኑብ፣ ጽፉፍ፣ ጽሩይ ንምባል ከዓ ኒት ንብል። His handwriting is very neat. ዋላ ንጽሕፈት ከማን ንጹር ተኮይኑ ጽሕፈት ዘይተዘራረገ ዓይነት ብቐሊል ዝንበብ። He has neat handwriting. She always keeps the room neat and organized. ነቲ ክፍላ ኩሉ ሻዕ ኣጽርያን ኣጽፊፋን ብስሩዕ ትሕዞ። Okay? He dresses very neat all the time. ንኣከዳድና፣ ንቦታ፣ ንዝተፈላለየ ነገር ክንጥቀሞ ንኽእል ጽፈት የርኢ። እዚ ጽፉፍ፣ ስሩዕ፣ ኦርጋናይዝ ዝኾነ ነገር። ሕጂ ኔጋቲቭ ዝኾነ ኸ፣ ጽቡቕ ንዘይኮነ ኣከዳድና ዝገልጹ ኸ ሓደ ሓደ ቃላት ኣለውና። ስክራፊ። Scruffy means dirty and untidy. ዘይጽፉፍ፣ ዘይጽሩይ። In appearance ክትሪኦ ከለኻ ጽፉፍ ዘይኮነ፣ ዘይጸረየ ዓይነት እንተ ደኣ ኮይኑ እቲ ክዳውንቲ ስክራፊ። Okay? He looked scruffy after working all day in the garden. ኣብቲ ጋርደን ኩዕት ዝወዓለ ወይ ኩዕት ውዒሉ ክመጽእ ከሎ ስክራፊ ነይሩ። ስክራፊ ረሲሑ ንምባል እዩ ቤዚክሊ። ኔክስት ኣንታይዲ። ሓንቶይ ታይዲ ኢልና ኢና። ታይዲ ጽሩይን ጽፉፍን እዩ። ኣንታይዲ ከዓ ልክዕ በንጻሩ ዘይጽፉፍ፣ ዘይጽሩይ። Okay? This room is untidy. ኣብቲ ጣውላ እንተ ደኣ ናይ መግቢ ዝተረፍ መረፍ ነጢቡ ኣሎ፣ it's untidy. Please clean it and tidy it ክንብል ንኽእል። Untidy, the opposite of tidy, ዘይጽፉፍ ንምባል እዩ። Okay? ናይ መወዳእታ ሻቢ፣ worn out or in poor condition፣ ዝኣረገ፣ ዝሃሰሰ፣ ሕብሩ ዝተበላሸወ ዓይነት ክዳን እንተ ኮይንካ he was in shabby clothes ንብል። Okay? The homeless man was in shabby clothes. The homeless man was in shabby clothes. ዝኣረገ ወይ ዝተቐደደ ክኸውን ይኽእል ወይ ከዓ ኣዝዩ ሕብሩ ዝቐየረ፣ ዝሃሰሰ፣ ነዚ ከዓ ሻቢ ኢልና ንገልጾ። He lives in a shabby old house. ንሰብ ጥራሕ ኣይኮነን፣ ዋላ ገዛ እውን ዝኣረገ መንደቑ ዝተቓጸጸ ኮይኑ፣ in a shabby house። ዋላ ክፈርስ ዝደለየ ዓይነት እውን ክኸውን ይኽእል። In a shabby house, in old shabby house። ጽቡቕ ዘይምዃኑ ወይ እርጋን፣ ምስ እርጋን ተኣሲሩ ዝረአ ኔጋቲቭ ኣገላልጻ እዩ። ስለዚ እዞም ቃላት እዚኦም ተጠቒምና ሓደ ሰብ እንታይ ይመስል፣ እንታይ ተኸዲኑ ኣሎ ንዝብል ሕቶ ኣነጺርና ክንገልጽ ንኽእል ወይ ዲስክራይብ ክንገብር ንኽእል። ካልእ ተመሳሳሊ ቪድዮ ሒዝካ ዝመጽእ። That's it. Have a nice time.